ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ትማሊ ኣብ መቐለ ዘጋጠመ ኩነታት ናይታ ውድብ ሕቡራት ሃገራት ነፋሪትን ዝነበረ መጥቃዕትን ዝምልከት ዝወፀ ሓበሬታ፣ ኮንግረስ ኣሜሪካ ብዛዕባ ኲናት ትግራይ ዘሕለፎ ውሳነን ብዛዕባ ሰራዊት ኤርትራ ዘቕረቦ ጻውዒትን፣ እስክንድር ነጋ መጥቃዕቲ ከም ዝወረዶን ኣብ ደቡብ ኣፍሪቃ ቅትለት ዝፈጸመት ዜጋ ገበነኛ ምባላን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ውድብ ሕቡራት ሃገራት ናብ ከተማ መቐለ ዝገብሮ ዝኾነ ናይ ሰብኣዊ ረድኤት በረራታት ካብ ዓርቢ ጀሚሩ ከም ዘቋረጾ ኣፍሊጡ። ወሃብ ቃል እቲ ውድብ ስቴፋን ዱጃሪክ ትማሊ ዓርቢ 22 ጥቅምቲ ናብ መቐለ ዝተጓዕዘት ነፋሪት እቲ ውድብ ምዕላብ ስኢና ናብ ኣዲስ ኣበባ ድሕሪ ምምላሳ እዩ እቲ በረራታት ደው ክብል ከም ዝተገብረ ዝሓበረ። ሓይሊ ኣየር ኢትዮጵያ ዓርቢ ቅድሚ ቀትሪ ንራብዓይ መዓልቱ ኣብ ከተማ መቐለ ደብዳብ ነፋሪት ክፍጽም እንከሎ፣ በዚ ድማ ወተሃደራዊ መሰልጠኒ ከምኡ እውን ማእከል እዚ ምንባሩ ዝገለጾ ቦታታት ዕላማ ከም ዝገበረ መንግስቲ ኢትዮጵያ ገሊጹ ነይሩ። ወሃብ ቃል ሓይልታት ትግራይ ጌታቸው ረዳ ግና እቲ ደብዳብ ኣብ ከባቢ መቐለ ዩኒቨርሲቲ ከም ዝተፈጸመ ብትዊተር ገሊጹ እዩ። ውድብ ሕቡራት ሃገራት ነቲ ናብ መቐለ ዝግበሩ በረራታት ቅድሚ ምእጋዱ፣ እታ 11 ገያሾ ዝሓዘት ነፋሪት ካብ ኣዲስ ኣበባ ተበጊሳ ናብ መቐለ እኳ እንተተጓዕዘት፣ ከይትዓልብ ስለ ዝተኸልከለት ናብቲ ዝተበገሰትሉ ክትምለስ ከም ዝተገደደት እቲ ወሃቢ ቃል ምዝራቡ ሮይተርስ ጸብጺቡ። እቲ ናይ ሰብኣዊ ረድኤት በረራ ካብ ኣዲስ ኣበባ ክብገስ ብመንግስቲ ፍቓድ ተዋሂብዎ እኳ እንተነበረ፣ ካብ ማእከል መቋጻጸሪ በረራታት መዕለቦ ነፈርቲ መቐለ ከይትዓልብ ተሓቢራ ክብል እውን ስቴፋን ዱጃሪክ ገሊጹ ኣሎ። እቲ ወሃቢ ቃል ወሲኹ፣ እታ ኣብ መቐለ ከይትዓልብ ዝተኸልከለት ነፋሪት ውድብ ሕቡራት ሃገራት ናብ ኣዲስ ኣበባ ከም ዝተመልሰት ብምሕባር፣ እንታይ ከም ዘጋጠመ ብጥንቃቐ ይምርመር ኣሎ ኢሉ ኣሎ። ወሃቢ ቃል መንግስቲ ኢትዮጵያ ዶክተር ለገሰ ቱሉ ንኣሶሺየትድ ፕረስ ኣብ ዝሃቦ መብርሂ፣ ናይ ውድብ ሕቡራት ሃገራት በረራ ኣብቲ ቦታ ምንባሩ ዝምልከቶም ሰበ ስልጣን ይፈልጡ ምንባሮም ብምግላጽ፣ እቲ ናይ ውድብን እቲ ወተሃደራውን በረራታት ኣብ ዝተፈላለየ እዋንን ኣንፈትን እዩ ነይሩ ክብል ተኸላኺሉ ኣሎ። ኣብ መንጎ እተን ኣብቲ ዕለት ደብዳብ ዝፈጸመት ነፋሪት ኲናትን ናይ ውድብ ሕቡራት ሃገራት ነፋሪትን ዝነበረ ኩነታት ብዝምልከት ንጹር ዝኾነ ሓበሬታ ከም ዘየሎ ኣሶሺየትድ ፕረስ ይገልጽ። ብወገን ትግራይ ግና ጌታቸው ረዳ ድሕሪ እቲ ደብዳብ ነፋሪት ብትዊተር ኣብ ዘርጎ ሓበሬታ፣ እታ ነፋሪት ውድብ ሕቡራት ሃገራት ኣብ እትበረሉ ዝነበረት ሰዓት እቲ መጥቃዕቲ ምፍጻሙ፣ እታ ነፋሪት ከም መጋገዪ ብምጥቃም ብጸረ ነፈርቲ ሓይልታት ትግራይ ከም እትህረም ንምግባር ዝዓለመ ምንባሩ ከሲሱ። ነዚ ኣመልኪቱ ቤት ጽሕፈት ዝምድናታት ትግራይ ዘርጊሕዎ ኣብ ዘሎ መግለጺ፣ ውድብ ሕቡራት ሃገራት ንመንግስቲ ኢትዮጵያ በቲ ዝፈጸሞ ተግባር ተሓታቲ ክገብር ክጽውዕ እንከሎ፣ ምምሕዳር ኣብይ ብፍላጥ ነቶም ኣብታ ናይ ውድብ ሕቡራት ሃገራት ነፋሪት ዝነበሩ ሲቪላውያን ንሓደጋ ኣቃሊዕዎም ብምባል እውን ከሲሱ ኣሎ። ኮንግረስ ኣሜሪካ ንኲናት ኢትዮጵያ ኣመልኪቱ ነቲ ዘሎ ጎንጺ ዝኹንን ቁጽሪ 445 ዝበሎ ሓድሽ ውሳነ የሕሊፉ ኣሎ። ኣብቲ ሕጂ ሓሊፉ ዘሎ ውሳነ ኮንግረስ ኣሜሪካ ነቲ ኣብ ኢትዮጵያ ዘሎ ኲናት ጠቕሊሉ ከም ዝኹንኖ ድሕሪ ምግላጽ፣ ኣብ ትግራይ ጥራይ ዘይኮነ ኣብ ሙሉእ ኢትዮጵያ ዘሎ ጎንጺ ጠጠው ክብል ጸዊዑ ኣሎ። ካብዚ ቀጺሉ ኮንግረስ ኣሜሪካ ብዛዕባ ሰራዊት ኤርትራ ኣመልኪቱ እውን ተዛሪቡ ዘሎ ኮይኑ፣ ኣብቲ ሕጂ የሕሊፍዎ ዘሎ ውሳነ ከኣ መንግስቲ ኢትዮጵያ ምስ ሰብ መዚ ኤርትራ ዝኣተውዎ መብጽዓ ኣብ ግብሪ ኣውዒሎም ሰራዊት ኤርትራ ካብ ኢትዮጵያ ጠቕሊሎም ክወጹ ጸዊዑ ኣሎ። ብጀካ እዚ ነቲ ሕጂ መሊሱ እንዳገደደ ዝኸይድ ዘሎ ጎንጽን ፖለቲካዊ ቁርቁስን ከም ዝኹንን ክሕብር እንከሎ፣ ናብ ትግራይን ካልእ ክፋላት ኢትዮጵያን ሰብኣዊ ሓገዛት ብዘይተገደበ መልክዕ ክኣቱን ሰራዊት ኤርትራ ካብ ኢትዮጵያ ክወጹን ጻውዒት ኣቕሪቡ ኣሎ። ኣብ ኢትዮጵያ ኣብ ቤት ማእሰርቲ ዝርከብ ኣቦ ወንበር ባልደራስ ዝበሃል ፖለቲካዊ ሰልፊ ዝኾነ እስክንድር ነጋ ኣብቲ ተኣሲሩሉ ዘሎ ቤት ማእሰርቲ ምስ ውልቃዊ ድሕነቱ ተዛሚዱ ስግኣት ከም ዝሓደሮ ምዝራቡ ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ። ዝሓለፈ ሓሙስ ኣብ ቤት ማእሰርቲ ምስ ሓደ ካልእ እሱር ብዝተፈጥረ ዘይምርድዳእ እስክንድር ነጋ ማህረምቲ ከም ዘጋጠሞ ምስ ተሰምዐ፣ ኮሚሽን ሰብኣዊ መሰላት እቲ ጉዳይ ከም ዘጻረዮን እስክንድር ኣካላዊ ማህሰይቲ ከም ዝገጠሞን ኣረጋጊጸ ኢሉ። በዚ ምኽንያት ብቕድሚ ትማሊ እስክንድር ነጋ ንዝቐረበሉ ክሲ መሰኻኽር ንምስማዕ ተታሒዙ ኣብ ዝነበረ መጋባእያ ስለ ዘይተረኽበ፣ እቲ መሰኻኽር ናይ ምስማዕ ቆጸራ ንኻልእ መዓልቲ ከም ዝተመሓላለፈ ካብ ጠበቓታቱ ሓደ ዝኾነ ሰሎሞን ገዛኘ ሓቢሩ ኣሎ። እስክንድር ነጋ ኣብቲ መጋባእያ ዘይቀረበሉ ምኽንያት ብሰንኪ እቲ ዘጋጠሞ ክስተት ብውልቁ ዝወሰዶ ውሳነ ከም ዝኾነን ሕጂ እውን እንተኾነ ምስ ናይ ውልቁ ድሕነት ተዛሚዱ ስግኣት ከም ዘለዎ ምዝራቡ ኮሚሽን ሰብኣዊ መሰላት ኢትዮጵያ ገሊጹ ኣሎ። ንሱ ኣስዒቡ እቲ ዘጋጠመ ክስተት ተራ ባእሲ እዩ ኢሉ ከም ዘይኣምንን ኣብቲ ዝቕጽል ዘሎ መሰኻኽር ናይ ምስማዕ ከይዲ የልዕሎም ብዘሎ መስቀላዊ ሕቶታትን ካልኦት ጉዳያትን ዝተሓሓዝ እዩ ኢሉ ከም ዝኣምን ምዝራቡ እውን እቲ ኮሚሽን ኣፍሊጡ። ኮሚሽን ሰብኣዊ መሰላት ኢትዮጵያ እስክንድር ነጋ ኣብ ዝርከበሉ ግዝያዊ መዕረፊ ተረኺቡ ንዝምልከቶም ሰባት ሓቲቱ ከም ዘጻረየ እውን ኣመልኪቱ ኣሎ። እዚ ኮሚሽን ዘርጊሕዎ ኣብ ዘሎ ሓበሬታ ድማ እስክንድር ነጋ ናይ ቤት ፍርዲ ቆጸራ ኣብ ዝነበረሉ መዓልቲ ስፖርታዊ ምንቅስቓስ እንዳገበረ እንከሎ ምስ ሓደ ካልእ እሱር ናይ ቃላት ምልልስ ድሕሪ ምግባሩ ናብ ባእሲ ኣምሪሑ ንሱ ጉድኣት ከም ዝበጽሖ ኣረጋጊጹ። እስክንድር ነጋ ድሕሪ እቲ ባእሲ ኣብ ዝተፈላለየ ክፋላት ኣካላቱ ፎኪስ ዝኾነ መጉዳእቲ ገጢምዎ ኣሎ። ኣብ መንጎ እስክንድር ነጋን መባእስቱን ቅድሚ ሕጂ እውን እንተኾነ ናይ ዘይምርድዳእ ጸገም ከም ዝነበረ፣ ድሕሪ እቲ ባእሲ ካብ ቤት ማእሰርቲ ግቡእ ናይ ሕክምና ኣገልግሎት ይረኽቡ ከም ዘለዉ ኮሚሽን ሰብኣዊ መሰላት ኢትዮጵያ ሓቢሩ ኣሎ። ኣብ ዝሓለፈ 12 ኣዋርሕ 1.7 ሚልዮን ዘይሕጋውያን ስደተኛታት ካብ ሜክሲኮ ናብ ኣሜሪካ ክሰግሩ ኣብ ዝፈተኑሉ እዋን ብሓይልታት ሓለዋ ዶባት ኣሜሪካ ኣብ ትሕቲ ቀይዲ ከም ዝኣተዉ ተገሊጹ። ስታስቲካዊ ቆጸራ ዘይሕጋዊ ስደተኛታት ኣብ ዓመት 1960 ካብ ዝጅምር ኣትሒዙ እዚ ቁጽሪ ከኣ እቲ ዝለዓለ ምዃኑ ጸብጻባት የመልክቱ። ጆ ባይደን ስልጣን ፕሬዚደንትነት ምስ ሓዘ ካብ ቅድሚኡ ዝነበረ ፕሬዚደንት ትራምፕ ዝሓሸ ሰብኣዊ ኣተሓሕዛ ክገብር ምዃኑ ድሕሪ ምግላጹ፣ ቁጽሪ ናይቶም ካብ ማእከላይ ኣሜሪካን ሜክሲኮን ናብ ኣሜሪካ ዘምርሑ ዘይሕጋውያን ስደተኛታት ክዛይድ ከም ዝተረኣየ ይዝከር። ኣብ ዶብ ኣሜሪካ ዘሎ ኩነታት ንፕሬዚደንት ጆ ባይደን ጸቕጢ ይገብረሉ ከም ዘሎ ዝገለጸ እቲ ጸብጻብ፣ ክሳብ ሕጂ ባይደን ናብ ዶብ እታ ሃገር ምብጻሕ ከም ዘይፈጸመ እዩ ዝፍለጥ። ካብዞም ስደተኛታት 11,000 ብዘይ ስድራ ቤቶም ዝመጹ ህጻናት ኣብ ትሕቲ መንግስቲ ዝናበዩ እኳ እንተኾኑ፣ ብጥሜት፣ ቁማልን ምግሃስ መሰልን ይሳቐዩ ከም ዘለዉ ግና መሰኻኽር ይሕብሩ። ኣባል ፖሊስ ደቡብ ኣፍሪቃ ነበር ኖሚያ ሮዚሜሪ ድሉቩ ኣብ ናይ መወዳእታ መስርሕ ቤት ፍርዲ ሓሙሽተ ኣባላት ስድራኣን ንሕጹያን ከም ዝቐተለት ስለ ዝተረጋገጸ ገበነኛ ኮይና ተረኺባ። እቶም ሽዱሽተ ግዳያት ካብ 2012 ክሳብ 2018 ኣብ ዘሎ ዓመታት ከም ዝተቐትሉ ዝተገልጸ ኮይኑ፣ መብዛሕትኡ እቲ ቅትለት ከኣ ብገንዘብ ተዓሲቦም ብዝመጹ ቀተልቲ ዝተፈጸመ ምዃኑ ተሓቢሩ ኣሎ። ንሳ ነዚ ቅትለት ዝፈጸመትሉ ከኣ ካብቶም ዝተቐትሉ መቕርባ ናይ ህይወት መድሕን ክፍሊት ንምርካብ ብምዕላም ከም ዝኾነ ተፈሊጡ ኣሎ። እታ ጓል 46 ዓመት ኣባል ፖሊስ ነበር ንሓፍታ ንኽትቀትል ሓሲባ ንሓደ ወዲ ክቐትለላ ምስ ቆጸረቶ፣ ንሱ ንፖሊስ ስለ ዝሓበረ እዩ ኣብ ትሕቲ ቀይዲ ፖሊስ ዝኣተወት። ኣብ ዝቐጸሉ ኣዋርሕ ድማ ናይ መወዳእታ ፍርዲ ክወሃባ እዩ። ደሉቩ ኣብ ፈተነ ቅትለት ኣዲኣ ማርያ ሞሽዋና ከምኡ ድማ ብናይ መድሕን ምትላል ኣስታት 95,000 ዶላር ገበነኛ ኮይና ተረኺባ ኣላ። ኣብቲ ኣስታት ሰለስተ ኣዋርሕ ዝወሰደ ናይ ፍርዲ መስርሕ ከኣ ንሳ ስዉር ብዝኾነ መንገዲ ነቶም ኣዝማዳ ናይ ህይወትን ስነ ስርዓት ቀብርን ኢንሹራንስ ተውጽኣሎም እሞ ደሓር ትቐትሎም ከም ዝነበረት ዓቃቢ ሕጊ ደቡብ ኣፍሪቃ ኣረጋጊጹ ኣሎ። ንፈለማ እዋን ዘቕተለቶ ወዲ ሓወቦኣ ኮይኑ ኣብ 2012 ወርሒ መጋቢት እዩ ነይሩ። ቀጺላ ንሓፍታ፣ ሕጹያ፣ ጓል ሓፍታን ክልተ ደቂ ሓዋን ንኹላቶም እያ ኣቕቲላቶም። እቲ ናይ መወዳእታ ግዳይ መቕተልቲ ዝኾነ ድማ ኣብ 2018 ወርሒ ጥሪ እዩ ተቐቲሉ። ኣብ 2018 ግና ንኻልእ ሓፍታ ምስ ሓሙሽተ ደቃ ክትቀትል ምስ ሓደ ወዲ ክትወዓዓል እንከላ፣ እቲ ወዲ ብዛዕባ እቲ ውጥን ንፖሊስ ስለ ዝሓበረ ን6 ዓመታት ዝቐጸለ ናይ ቅትለት መደባ ፈሺሉ ኣብ ትሕቲ ቀይዲ ፖሊስ ክትኣቱ እያ ተገዲዳ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።